ሰላም ክቡራት ተኸታተልቲ፣ ንሎሚ ሒዘልኩም መጺአ ዘለኹ መደብ ኣብ ውሽጣ ፍቕርኻ ሃልይዋ ግን ዝሓብአትካ ጓል ኣንስተይቲ እተርእዮም ምልክታት ዝብል እዩ። ሓንቲ ጓል ኣንስተይቲ እዞም ዝዝርዝሮም ሽዱሽተ ምልክታት ተርእየካ እንተልያ ከም እተፍቅረካ ተረዳእ። ቅድሚያ ግን ክቡራት ተኸታተልቲ፣ ነዚ መደብ ዘቕርበልኩም ኣነ ጸጋይ ይበሃል። ተኸታተልቲ ንዝለቆም መስተምሃሪ ቪድዮታት ንምክትታል ድማ ክቡራት ተኸታተልቲ ነዚ ቻነል ሳብስክራይብ፣ ላይክ ምግባር ኣይትረስዑ። ሓንቲ ፍቕራ ዝሓብአትካ ጓል ኣንስተይቲ ኣብ ውሽጣ ፍቕርኻ ከም ዘለዋ ካብ እትፈልጠሉ ምልክታት እቲ ቀዳማይ ኢለ ዝሓዝክዎ እንታይ እዩ? ኣብ ቅድመኻ ክትረአ ብዙሕ ትጸባበቕ። መብዛሕተን ደቂ ኣንስትዮ ኣብ ልሙድ ህይወተን ምምልኻዕ ዘብዝሓ እኳ እንተኾና፣ ካብ ልሙድ ወጻኢ ፍልይ ብዝበለ ትመላኻዕ ትጸባበቕ እንተልያ ግን ኣባኻ ዘለዋ ድሌት እያ ትገልጸልካ ዘላ። ምሳኻ ንኽትራኸብ ንኣብነት ካብ ካሊእ ግዜ ብፍሉይ ሜክኣፕ ተብዝሕ፣ ጸጉራ ብፍሉይ ትስራሕ፣ ኣዒንትኻ ንምምሳጥ ብዝተፈላለየ ዓይነት ኣሰራርሓ ጸጉራ እናተሰርሐት ትመጽእ። ካብ መጠን ንላዕሊ ብምጽብባቕ ንዓኻ ክትምስጥ ትጽዕር። እዚ ክተረጋግጾ እንተኾይንካ ድማ ምሳኻ ክትከውን ከላ ከምዚ ትመላኻዕ እንተኾይና፣ ካባኻ ወጻኢ ክትከውን ከላ ግን ከምዚ ዘይትገብር እንተኾይና እዩ። ካልኣይ፣ ሓንቲ ጓል ኣንስተይቲ ብድብቕ ዝፈተወትካ ግን ከተሓብአካ እትምኩር ከም እትፈትወካ ምልክት ብተዘዋዋሪ ተድንቐካ። ብተዘዋዋሪ ምድናቕ ማለት ብግልጺ ንዓኻ ፈትየካ እንተዘይበለትካ፣ ብተዘዋዋሪ ግን ብዛዕባኻ ዝኾኑ ነገራት ተድንቐልካ። ንኣብነት ኣከዳድናኻ ክኸውን ይኽእል፣ ብናይ ስራሕ ዲሲፕሊንካ እውን ክኾን ይኽእል። ሳልሳይ፣ ንዓኻ ክትምስጥ ትጽዕር። ንኣብነት ተምሃሮ ኮይንኩም ድዩ መሳርሕቲ ብጉጅለ ኮይንኩም ኣብ እተውግዕሉ ቀልብኻ ክትምስጥ ትጽዕር። ሰሓቢት ብምዃን ዝተፈላለዩ ቀልድታት ብምቕላድ፣ መሰጥቲ ዛንታታት ብምዕላል ንስኻ ናብኣ ንኸተትኩርን ክትምሰጥን ትጽዕር። ንሳ ትፈልጦ ንዓኻ ደስ ዝብለካ ዓውዲ እንድሕር ሃልዩ ብዛዕባኡ ተዕልለካ። ከምዚ እትገብር ጓል ኣንስተይቲ ድማ ዋላ ኣግሂዳ ኣይትግለጸልካ፣ ኣባኻ ዘለዋ ፍቕሪ ግን ትገልጸልካ ኣላ እያ። ንሓጎስካ ብጣዕሚ ስለ ዘገድሳ እዩ። ራብዓይ፣ ሓንቲ ፍቕራ ዝሓብአትካ ጓል ፍቕራ እትገልጸሉ መንገዲ ድማ ምሳኻ ኮፍ ምባል ትፈቱ። ኣብ ስራሕ ክኸውን ይኽእል፣ ኣብ ቤት ትምህርቲ ወይ እውን ብኻልኦት ኣጋጣሚታት ምሳኻ ኮፍ ምባል ብተደጋጋሚ ተዘውትር እንተኾይና ፈትያትካ ክትከውን ዝኽእለሉ ዕድል ዝለዓለ እዩ። ይኹን ደኣ እምበር ምሳኻ ኮፍ ስለ ዝበለት ግን እኹል ኣይኮነን። ሓምሻይ፣ ኣብ ሕሉፍ ዘዕለልካያ ደቀቕቲ ነገራት እንከይተረፉ ትዝክር። ሓንቲ ጓል ኣንስተይቲ ካብ ዘዕለልካያ ወይ እውን ብዛዕባኻ ዘበለ ደቀቕቲ ነገራት ተስታውስ እንተ ደኣ ኮይና፣ ብዛዕባኻ ክትፈልጥ ዝለዓለ ድሌት ኣለዋ ማለት እዩ። ደቂ ኣንስትዮ ናይ ዝፈትውኦ ባህሪ ድሌት ክፈልጣ ይደልያ እየን። ንኣብነት ቅድሚ ሰሙናት ዘዋጋዕካያ ደቀቕቲ ነገራት ተስታውስ፣ ድሌታትካ ወይ ደስ ዝብሉኻ ነገራት ፈልያ ትፈልጥ እንተኾይና ምሳኻ ትተኣሳሰረሉ መንገዲ ትእልሽ ኣላ ማለት እዩ። ትፈትዎ ዓይነት ምግቢ፣ ዓይነት ሙዚቃ ወይ እውን ዕላላት እውን ፈልያ ትፈልጥ። ሻድሻይ፣ ሓንቲ ዘፍቀረትካ ግን ፍቕራ ዝሓብአትካ እትፈልጠሉ ድማ ብኣካላዊ ቋንቋ እዩ። ብናይ ኣካላታ ምንቅስቓስ እውን ኣቀማምጣ ተዓዚብካ ሓንቲ ጓል ኣንስተይቲ ኣባኻ ዘለዋ ድሌት ምፍላጥ ትኽእል ኢኻ። ንኣብነት ኣብ እተዕልሉ ብሓንሳብ ኮፍ ኢልኩም ኣእዳዋ ይኹን ኣእጋራ ፍትሕ ኣቢላ ተዕልለካ እንድሕር ሃልያ፣ ያው ንስኻ ክትቀርባ ወይ እውን ክተዋግዓ ዝግጁ ምዃና፣ ምሳኻ ክትቀራረብ ደልያ ከም ዘላ ክትርዳእ ትኽእል። እንተዘየለ ኣብ እተዕልለሉ ኣእዳዋ ኣጣሚራ ኣእጋራ ኣመሳቒላ ኮፍ ትብል ዓይነት ሰብ እንተኾይና ግን ክትቀርባ ብዙሕ ድሌት ከም ዘይብላ እዩ። እምበኣርከስ ክቡራት ተኸታተልቲ ናይ ሎሚ መደብና ኣብ ውሽጣ ፍቕርኻ ሃልይዋ ግን ዝሓብአትካ ጓል ኣንስተይቲ እተርእዮም ምልክታት ዘርዚርና። ነዚ ቻነል ሓደሽቲ ዝኾንኩም ሳብስክራይብ ምግባር ኣይትረስዑ። ከምኡ እውን ክቡራት ተኸታተልቲ ዘለኩም ሓሳብ ኣብ ኮመንት ክትጽሕፉ እናዓደምኩ ካልእ መዓልቲ ብኻልእ መደብ ክሳብ ንራኸብ ሰሰናዩ ንዓኹም።